راديو إيرنا ناصا دمص إرتراويان سلام زخبركم سمعتنا نايلم صوني 3 ጥሪ 2023 ዜና እንሆ ፈለማ አርስታቱ ሚኒስተር ጉዳያት ወጻኢ ሩስያ ናብ ቦትስዋና ንምብጻሕ ዝነበሮ መደብ ምስራዝ በሃንደበት ናብ ኤርትራ ከም ዘምርሐ ተሓቢሩ ኣብ መንጎ ዕጡቃት ኣምሓራን ኦሮሞን ንሓያሉ መዓልታት ኣብ ዝቐጸለ ግጭት ናይ ዝተቐትሉ ብዝሒ ሰባት ኣስታት ሚእቲ በፂሑ ኣሜሪካ ኣብ ሶማል ዘካየደቶ ናይ ኣጋር ሰራዊት ስርሒት ሓደ ካብ መራሕቲ ዳዕሽ ከም ዝቐተለት ገሊጻ راديو إيرنا ناصا دمص إرتراويان ዕለታዊ ዜና ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ ናብ ኤርትራ ዘላገሰ ናብ ቦትስዋና ንምብጻሕ ዝነበሮ መደብ ምስተሰረዘ ምዃኑ ተሓቢሩ ናይ ሃገራት ኣፍሪቃ ዑደቱ ብደቡብ ኣፍሪቃ ዝጀመረ ሚኒስተር ላቭሮቭ ናብ ንግስነት ኤስዋቲንን ኣንጎላን ብምብጻሕ ብ26 ጥሪ ናብ ኤርትራ ብምእታዊዩ ዛዚምዎ እቲ ላዕለዋይ ልኡኽ ሩስያ ኣቐዲሙ ብዝሓዞ መደብ መሰረት ናብ ሃገራት ደቡብ ኣፍሪቃ ዑደቱ ብምቕጻል ናብ ቦትስዋና ከምርሕዩ እናተባህለ ነቲ መደብ ብምስራዝ በሃንደበት ናብ ኤርትራ ክበጽሕ ከም ዝወሰነ ምስ ሚኒስተር ጉዳያት ወጻኢ ኤርትራ ቅርበት ዘለዎም ምንጭታት ዲፕሎማሲ ንሬድዮ ኤረና ሓቢሮም ልኡኽ ሩስያ ናብ ቦትስዋና ከካይዶ ዝወጠኖ ምብጻሕ ዝሰረዘሉ ምኽንያት ኣይተፈልጠን ሚኒስተር ላቭሮቭ ናይ ካልኣይ ክፋል ዑደቱ ናብ ሃገራት ኣፍሪቃ ወርሒ ለካቲት ከካይድ ትጽቢት ከም ዘሎ ዝሓበሩቶም ምንጭታት ናብ ሞሮኮ ቱኒዝያን ሞሪታንያን ክበጽሕ ምዃኑ ኣሚቶም እቲ ሚኒስተር ኣብዚ ካልኣይ ክፋል ዑደት ናብ ሃገራት ሰሜን ኣፍሪቃ ከተኩር ምዃኑ ዝግለጽ ዘሎ ሞሮኮ በ72 ዝዓይነተን 20 ዘመናውያን ታንክታት ንዩክሬን ብሓገዝ ከም ዝሃበት ኣብ ዝቃልሓሉ ዘሎ እዋን እዩ ሞሮኮ ካብ ሃገራት ኣፍሪቃ ንዩክሬን ወተሃደራዊ ድጋፍ ዝገበረት ናይ መጀመርታ ኣፍሪቃዊት ሃገር ኮይና ኣላ ሩስያ ምስ ሃገራት ኣፍሪቃ ተኪራትሉ ዘላ ምሕዝነት ካብ ንግድን ምትሕጋዝ ቁጠባ ንላዕሊ ኣብ ጽልዋ ዲፕሎማሲ ፖለቲካን ወተሃደራዊ ሽርክናን ዘድሃበዩ ዑደት ሚኒስተር ላቭሮቭ ናብ ሃገራት ኣፍሪቃ ንመራሕተን ኣብቲ ኣብ ሓምለ 2023 ዝካየድ ዋዕላ ሩስያን ሃገራት ኣፍሪቃን ወግዓዊ ዕድመ ንምክያድ ዘንቀደዩ ሩስያ ምስ ሃገራት ኣፍሪቃ ዋዕላ ንምክያድ ትዳሎ ዘላ 2 ወርሕ ድሕርቲ ብኣሜሪካ ዋሽንግተን ዲሲ ዝተጋብአ ተመሳሳሊ ኣኼባዩ ኣብቲ ካብ 13-15 ታሕሳስ 2022 ዝተጋብአ ዋዕላ ኣሜሪካን ሃገራት ኣፍሪቃን ፕሬዚደንት ባይደን ናብ ልዕሊ 45 መራሕቲ ናይ ዝኣህጉር ወግዓዊ ዕድመ ክልእኽን ከሎ ንፕሬዚደንት ኢሳያስን ካልኦት 4 ግና ከም ዝገለሎም ኣይርስዓን ፕሬዚደንት ባይደን ንፕሬዚደንት ኢሳያስ ካብቲ ኣብ ቁጠባ መንእስያት ምሕደራን ካልእን ዘተኮረ ዋዕላ ዝገለሎ ብከቢድ ምክሃስ መሰል ደቂ ሰብ ብምውቃስ እዩ በአንጻር እዚ ሩስያ ንፕሬዚደንት ኢሳያስ ኣብቲ ኣብ ሓምለ 2023 ዝካየድ ዋዕላ ክሳተፍ ወግዓዊ ዕድመ ንምስዳድ ሚኒስተር ጉዳያት ወጻኢ ናብ ኤርትራ ልኢኻ ኣብ ዞባዊ ይኹን ኣህጉራዊ ዋዕላታት ዘይሳተፍ ፕሬዚደንት ኢሳያስ ንናይ ፕሬዚደንት ፑቲን ዕድመ ብምኽባር ኣብቲ ዋዕላ ክሳተፍ ድዩ ኣይክሳተፍን ግና ኣይተነጸረን ሩስያ ኣብ ልዕሊ ዩክሬን ዝኸፈተቶ ኩናት ንምኹናን ሕቡራት ሃገራት ኣብ ፀውዑ ኣኼባ ኤርትራ ካብተን ተቃውሞአን ዝገለጻ 5 ሃገራት ሓንቲ እያ ደቡብ ኣፍሪቃ እውን ፀግዓ ከም ዘይትሕዝ ብምጥቃስ ካብተን ደገፊኹም ተቃውሞ ካብ ምሃብ ዝተቆጠባ ሃገራት ክትከውን ከላ ዝመጽእ ወርሒ ለካቲት ወተሃደራዊ ልምምድ ሩስያን ቻይናን ኣብ ክልል ማያ ክካየድ ፈቒዳላ ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ ዝመርሖ ላዕለዋይ ልኡኽ መንግስቲ ሩስያ ናይ ሃገራት ኣፍሪቃ ዑደቱ ናብዘን ሃገራት ምትኳሩ ድማ ካብ ናይ ፖለቲካ ሽርክና ወጻኢ ካልእ ዕላማ ከም ዘይብሉ ተንተንቲ ይረድኡ ኣብ መንጎ ኤርትራን ሩስያን ዘሎ ንግዳዊ ልውውጥ ዓመታዊ ካብ 20 ሚልዮን ዶላር ከም ዘይሓልፍ ናይ 2021 ጸብጻብ ኣብነት ብምቕራብ መርበብ ሓበሬታ ትሬዲንግ የመልክት ኣብ ኢትዮጵያ ኣብ ክልል ኣምሓራ ሰሜን ሸዋብ ዝርከብ ከባቢታት ኣብ መንጎ ዕጡቃት ኣምሓራን ኦሮሞን ብዝተኻየደ ግጭት ኣስታት 100 ሰባት ከም ዝተቐትሉ መረባት ዜና ሓቢረን ካብ 21 ጥሪ ሒዙ ጀዋሃ ብዝተባህለ ከባቢ ዝፈለመ ግጭት ብውሕዱ 20 ዕጡቃት ኣምሓራ ከም ዝተቐትሉ ኣገልግሎት ዜና ፈረንሳ ብወገኑ ገሊጹ መንግስቲ ኢትዮጵያ ይኹን ምምሕዳር ክልል ኣምሓራ ኣብቲ ኣብ መንጎ ግንባር ሓርነት ኦሮሞን ዕጡቃት ፍሉይ ሓይሊ ኣምሓራን ዝተኻየደ ግጭት ኣብ ሰብን ንብረትን ዝበጽሐ ጉዳት ኣይነጸሩን እቲ ንሓያሎ መዓልታት ዝቐጸለ ግጭት ናብ ከተማ ኣጣይን ካልኦትን ድሕሪ ምልሓሙ ኣሽሓት ሰባት ናብ ከተማ ሸዋሮቢት ከም ዝሃደሙ ንዓይኒ መሰኻክር ኣገንዚቦም ኣብ ሸዋሮቢት ዝርከብ ሆስፒታል ኣብቲ ግጭት ዝተቐትሉን ዝቆሰሉን ሓያሎ ሰባት ይቕበል ምህላው ኣረጋጊጹ መንግስቲ ክልል ኣምሓራ ብ25 ጥሪ ኣብ ዝሃቦ መግለጺ ሰራዊት ፌደራል ፍሉይ ሓይሊ ኣምሓራን ካልኦት ሓይልታት ጸጥታን ነቲ ኩነታት ንምርጋእ ይስርሑ ምህላዎም ኣመልኪቱ ነይሩ እቲ ግጭት ኣብዚ እዋን ዚ ብተዛማዲ ሃዲ እኳ እንተሎ ኣብቲ ከባቢ ኣብ ዝርከባ ሓያሎ ዓድታት ወጥሪ ሰፊኑ ከም ዘሎ መርባት ዜናን ነበርቲ ብምውካስ ኣተሓሳሲበን فوليات حيلتات أمريكا أب سميناو سومال بزكايدو سرحيت بلال السوداني استباهله حد كام مراحت داعش كم زقتلو تقليتو
ኣብቲ ብትእዛዝ ፕሬዚደንት ጆ ባይደን ተመሪሑ ጎቦታታት ዝበዝሖ ከባቢታት ብ25 ጥርስ ተኻይደ ስርሒት ወተሃደራት ኣሜሪካ ንኣል ሱዳንን ካልኦት ምስኡ ዝነበሩ ሓያሎ ዕጡቃት ንምሓዝ ከም ዝፈተኑ ክፍሊ ምክልኻል ሃገር ኣፍሊጡ እንተኾነ ኣብቲ ዝተኻየደ ናይ ተኹሲ ምልውዋጥ ኣል ሱዳን ዝርከቦም 10 ዕጡቃት ከም ዝተቐትሉን ኣብ ልዕሊ ወተሃደራት ኣሜሪካ ግና ዝበፅሐ ጉድኣት ከም ዘየለን ጸሓፊ እቲ ክፍሊ ሎይድ ኦስቲን ኣብ ዘርግሖ መግለጺ ኣነጺሩ ኣብቲ ንኣል ሱዳን ንምትሓዝ ብንጹር ዘይተጠቕሰ ሰሜናዊ ክፋል ሶማል ዝተኻየደ ፍሉይ ስርሒት ዝተሳተፉ ብዙሕ ወተሃደራት ኣሜሪካ ኣይተሓበረን ኣባል መሪሕነት ኣልሸባብ ዝነበረ ቢላል ኣልሱዳኒ ነቲ ናይ ሶማል ምንቅስቓስ ብደረጃ ኣፍሪቃ ንምዕባዩ ምስ ዳዕሽ ከም ዝተጸንበረን ካብ 2022 ኣትሒዙ ድማ ብኣሜሪካ ኣብ መዝገብ ሽበራውያን ሰፊሩ ብዝለዓለ ክደኑ ካብ ጸንሑ ሓደ እዩ ኣብ ጥሪ 2021 ናብ ስልጣን ዝመጸ ምምሕዳር ባይደን ኣብ እዋን ምምሕዳር ትራምፕ ካብ ሶማል ዝተሳሕቡ 700 ወተሃደራት ክምለሱ ድሕሪ ምውሳኑ ብሽበራን ዝህደኑ ናይ ኣጋር ሰራዊት ብምውፋር ከምዚ ዓይነት ስርሒት ክካየድ እዚ ንመጀመርያ እዋን እዩ ዝኸበርኩም ሰማዕትና ዜና ኣብ ዝተፈጺሙሎ ሬድዮ ኤረና ናጻ ድምፂ ኤርትራውያን